ትጽቢት ተደራቢ ሓይሊ ብዮሃንስ ሃብተገርግሽ፣ ጆን ሜራ። ኣብቲ ብዓርቆብቆባይ ዝተሃደመ ጽኑዕ ድፋዕና ኣይኮናን ዓሪድና። ወጋሕታ ንጸላኢ ሃጅምና ካብ ቀንዲ ድፍዑ ምስ ኣሳጎግናዮ፣ ኣጋ ምሸት ብጸጋማይ ሸነኽ በሊዑ ብኩሊት ሃረመና። ካብ ድፍዖም ኣንሳሒብና ኣብ መንጎ ናቶምን ናትናን ተቐርቀርና። ኣብ 50 ሜትሮ ዘይመልእ ድማ ተዘርጋሕና። እቲ ካብ መሬት ብዙሕ ዘይተፈንተተ ዝዓረድናሉ ኮጃጅት ምስቲ ዝጸናሕናዮ ናይ ጸላኢ ክነጻጸር እንከሎ ኸኣ፣ ኣፉ ከፊቱ ክውሕጠና ዝመጽእ ዝነበረ ሓርገጽ ይመስል ነበረ። መራሕ ሓይልና ወዲ እዮብ ኣብታ ናይ 20 ደቂቕ ዘይትመልእ ሩፍታ ክሳብ ተደራቢ ሓይሊ ዝመጸና ምእንቲ እታ ብጾትና ዝወሓጠት መሬት ኣጽኒዕና ክንዋጋእ ምዒዱ ኣብ ማእከላይ መእዘዚ ቦታ ነበረ። ቀይሕ፣ ዱልዱል፣ ጸጉሪ ርእሱ ስቕስቕ ዝበለ እዩ ነይሩ። ተዋዛያይ ብምዃኑ ኣብቲ ጸልማት ናይ ኲናት እዋን ከይተረፈ ባህርያቱ ዝገድፍ ኣይነበረን። ኣብቲ መሪር ምሸት ምስኡ ምህላውና ኸኣ ነብሰ ምትእምማንና በሪኽዎ ነበረ። ምስቲ ተራቢሑን ተወዳዲቡን ክሃጅመና ዝጸንሐ ጸላኢ ተጎራሪሖም ጭርጭር ዝጻወቱ ዝነበሩ ቆልዑ ገዛውቲ ኢና መሲልና። ጣሕሸም እንተተሰሚዑ ድማ ብቦምባ ኢድን ፈኮስቲ ብረታትን ንደራገም። ኣብ መንጎ ዓሚቕ ሓለዋይ እቲ ብየማናይ ሸነኽ ዝነበረ ሓኪም ሓይሊ ደሃይ ስለ ዘጥፍኣለይ ሰላሕ ኢለ ቀረብክዎ። ሳንጣ ሕክምና ኣብ ዝባኑ ጸይሩ ኣብ መንጎ ኣኻውሕ ኣስተርህዩ ዘዕረፈ ገመል መሲሉ ነበረ። ዓይንኻ ዘንቁረካ ዘይትርእየሉ ጸላም ብምንባሩ፣ ብርሃነ ወዲ ሓጎስ ቦምባ ኢድ ዓቲሩ ይጸናጸን ነበረ። እቲ ናይ የማን ጸጋምና ናይ ኢድ ብኢድ ኲናት ኣይዓረፈን። ክሳብ ተደራቢ ሓይሊ ዝመጸናን እቲ መስመር ኲናት ዝመዓራረን ነኺስና ክንጸንሕ ከም ዘለና ወዲ እዮብን ሳምሶን ምልክቱን ብሕሹኽታ ክዘራረቡ ደጊመ ሰሚዐ ነበርኩ። እቶም ዝተረፍና 11 ኣባላት ሓይሊ ኸኣ ሓሓሙሽተ ሜትሮ ዝኸውን ተፈናቲትና ከምቲ ዝደቀሰ ሰማይ ጸጥ ኢልና ንከታተል ነበርና። ኣብ መንጎ እቲ ስቕታ እዚ ዘይበሃል ቦምባ ኣርፒጂን ፈኮስቲ ብረታትን ከም ኣይሂ ዘነበና። ጥይትን ቦምባ ኢድን ከይንህለኽ ጸላኢ ክሳብ ደርገፍ እናበለ ዝሃጅመና ከይንትኮስ ስለ ዝተሓበርና ከም ቅንፍዛ ርእስና ሸኩዕና ኣጽቀጥና። ጸላኢ ግብረ መልሲ ክፈልጥ ዝደለየ እዩ ዝመስል። ከም ህርመት እግሪ ኣብ ወተሃደራዊ ሰልፊ ረምታ ኲናቱ ብሓደ ደቂቕ ደው ኣበለ። ወዲ እዮብ ኣመትና ክገብር ቅርጹ ሰይሩ መጸሞ፣ ጸላኢ ክሃጅመና ከም ዝኽእል ኣሚቱ ክንጥንቀቕ ነጊሩና ተመልሰ። ነቲ ናይ ኲናት ጠባይ ከም ሓደ ምኩር ስፖርተኛ ኣጽኒዕዎ እዩ። ኣብ ጸገም ፍታሕ ናይ ምንዳይ ተውህቦ ኣለዎ። ኣባል ሓይልና ረዘነ ናይ ነገር ጋሻ ተዋጋኢ እናተገላበጠ ክዋጋእ ምስ ረኣዮ፣ ኲናት ጥበብ ምዃኑ ክነግሮ ሰሚዐ እየ። ኣብ ዓሚቕ ምጽንጻን እንከለና፣ ጸላኢ ናይ ተኹሲ ግብረ መልሲ ስኢኑ ካብ ድፋዕ እናነጠረ ይሃጅመና ከም ዘሎ ኣስተብሃልና። ንእለቱ ድሉዋት ምህላውና ጸጸር ተደራቢና ተረዳዳእና። ነቲ ጸላም ብዝግባእ እንተዘይተጠቒምናሉ፣ ቁጽሪ እቲ ሃጃሚ ሓይልን ቦምባታቱን ዕጽፍና ምዃኑ ግምትና እዩ። ብጸጋማይ ሸነኽና ናይ ቦምባ ቃዕታ ምስ ተሰምዐ ኸኣ፣ ናብቲ ቀረባ ርሕቀት ደጋጊምና ቦምባ ደርበና። ፈኮስቲ ብረታት እውን ኣስዓብና። ኣብ መንጎና ዝነበረ ጸልማት ዝወሓጦ ስንጭሮ ብቓንዛን ኣውያትን መልአ። ጸላኢ ሰቡ ከየልዓለ ናብ ዝመጾ ታባ ድሕሪ ምምላስ፣ ናይ ዓቕሊ ጽበት መሬት ሓዊ ተፍኣላ። ኣቑጽልቲ ተተሰሊዖም፣ ኣኻውሕ ተተፈናጭሎም ኣብ ዝባንና ዓለቡ። ምድረ ሰማይ ሓመድ ይስሓኑ ኢሉ ዝፈረደና ክመስል፣ ከዋኽብቱ እናውራሕርሐ ይዕዘበና ነበረ። ነቲ ዝተሓዋወሰ ድምጺ ቃንዛ፣ ሓደ ክልተ ቦምባ ኢድ ምስ ከዓናሉ እናሃጠመ ኸደ። ኲናት ከምኡ እዩ። ወዲ እዮብ ብሰላሕታ ደሃይና ገበረ። ኣነን ብርሃነ ብሓንሳእ ስለ ዝነበርና እናሰሓቐ ቀረበና እሞ፣ "ኣጆኹም፣ ሒደት ወተሃደራት እየን ተሪፈናና" በለና፣ ሕቖ ብርሃነ እናጠብጠበ። ድምጺ ናይ ሓደ ውጉእ ጸላኢ ቃና እናቐያየረ ምስ ደገመልና፣ በቲ ተግባሩ ኣፍና ዓቢስና ብሰሓቕ ፈላሕና። ተስፋና ከይምህምን እናዞረ እዩ ንኹልና ኣባላት ዋዛ ዝድርብየልና ዝነበረ። እንተተወጊእኩም ጸላኢ ባህ ከይበሎ ከይተቐንዘኹም ክትስውኡ ኣለኩም። ጸላኢኻ ክቕንዞ ከሎ ሞራል እዩ ዝስምዓካ በለ። ናይቲ ምሸት ኩነታት ንጸላኢ ክፈጥሮ ዝኽእል ጭንቀት ብዓይኒ ሕልንኡ እናሰላሰለ። ጻውዒት ሬድዮ ርክብ ሰሚዑ ካባና ተፈንቲቱ መልእኽቲ ኣመሓላለፈ እሞ ተመለሰና። ኣባል ሓይልና ከቢረ ኣብ ኢዱ ስለ ዝተወግአ ብርሃነ ክሕክሞ ሒዝዎ ከደ። ኣብቲ ናይ ብርሃነ ዕርዲ ኸኣ ኣነን ብረተይን ተረፍና። ሙሉእ መዓልቲ ክንዋጋእ ስለ ዝወዓልና ድኻም ጥራይ ዘይኮነ ማይን መግብን እውን ኣይረኸብናን። እንተኾነ ተደራቢ ሓይሊ ክመጽእ ምዃኑ ወዲ እዮብ ስለ ዝነገረና ዓቕልና ከምቲ ጽኑዕ መሬት ኣጽኒዕናዮ ነበርና። በቲ ዝጸንሐ ሓጺር ኲናት ሰብ ዘይምኽሳርና ዕድል እዩ። ኣባላት ሓይሊ ኣብ ፈለማ ካብ ዝሓዝናዮ ድፋዕ ጸላኢ ኣዝሊቕና ኣብዚ ዘለናዮ ድፋዕ ቅድሚ ምዕራድና ንየማን በሊዖሞ ምስ ሓንቲ ሓይሊ ቦጦሎኒ ከም ዘለዉ ፈሊጥና ኢና። ምስ ሓላፍ ዘላፍ መስመርናን ዝነገሰ ጸላምን ቀልጢፎም ክንጽንበሩና ኣይከኣሉ። ዝተሰውኡን ንሕክምና ዝተላእኩም ብጾት እውን ኣለውና። ሓኪም ሓይሊ ብርሃነ በራሪ ጥይት ከይረኽቦ ዳርጋ መሬት መሬት እናሓዘ ስለ ዝመጸ ብውሽጠይ ኣስሒቑኒ ነበረ። በቲ ጸላም ተወጊእካ ንሕክምና ክትከይድ እውን ዘመኒ ኣይነበረን። ብድሕሬና ዝነበረ ቀንዲ ድፋዕና ንምሕኳሩ ዘሰልቹን ገረብ ቀንጠብ ዝበዝሖን እዩ። እንታይ ደኣ ናብዛ ዕርዲ ከስተሃወኽካ መሲልካ? በልክዎ ናባይ ገጹ ምስ ቀረበ። እዚ መሬትና ኩሉ ጽኑዕ እዩ ከማና እምበር በዚ ናይ ጸላኢ ቦምባታት እዚ ኣኻውሕ ከም በረድ ኣላስካ ብሙቐት ምስ ሓቐቐ ነይሩ በለኒ ካብቲ ተዋዛዪ ባህሪኡ ወጺኡ። እቲ ዘረባ ብውሽጠይ ገላበጦ። በቲ ከበድቲ ብረታት እንተላይ እቲ ጥሉል ገረብ ይተክኽ ነበረ። ዝዓረድናሉ ንኣሽቱ ኩጀታት ብርሽራሻት ጸላኢ ተጸሪቡ ወርሒ ክመስል ይግብኦ ነበረ። እንተኾነ ክሳብ እቲ ተደራቢ ሓይሊ ዝመጻና ግዲ ኮይኑ ዓቂቡና ነበረ። ቦምባታት ጸላኢ ኣብ ዝባን ኣኻውሕን ኣግራብን ተሃኑ የውጽእ ነበረ። በቲ ጸላም ተኸዊለ ኸኣ ነቲ ኣኻውሕ ዳህሰስክዎ እሞ ጽናዕ ዝብል መልሲ ዝለኣኸለይ ስለ ዝመሰለኒ ተስፋ ናብ ውሽጠይ ክዕው በለ። ወዲ እዮብ እንተተዋጊእኩም ከይትቕንዘዉ ሱቕ ኢልኩም ተሰውኡ ድዩ? ኢለ ሓተትክዎ ንብርሃነ ቦትኡ ክሓድገሉ ቅርጸይ ሰይረ እናተንሳእኩ። ድምፂ ቃንዛይ ጥራይ ዘይኮነ ሬሳ ብጾትና ጸላኢ ረኺቦ ከም ዘይፈልጥ ዘክር ኢሉኒ ርእሱ ናብ ድፍዑ ኣጸግዐ። ኩሉ ከም ዘይፈልጦ እናተሓሳሰበኒ ናብታ ጽንዕቲ ዕርደይ ገጸይ ኣምራሕኩ። ኣብ ከባቢ ድፍዐይ ዝዓለበ ቦምባ ነታ ኣብ ቅድመይ ዝነበረት ገረብ ስለ ዝሃረማ ጨናፍራ ንሓለዋ ኣጸገመኒ። ተጠንቂቐ ንቕድሚት ነውነውክዋ እሞ ዓጠጥ ዝብል ድምፂ ኣስሚዑ ተዓዝረ። እቲ ድምፂ ኪንዮቲ ዝትኮስ ዝነበረ መዳፍዕን ቦምባታትን ኢድን ነቲ ከውታ ለይቲ ዝሰበሮ መሰለኒ። ጸላኢ በቲ ድምፂ ተሓቢሩ ከይትኩስ ተቐላጢፈ ነታ ንርእሰይ ክትሓብእ ዘንበርክዋ እምኒ ተናኽየ ኣጣጣሕክዋ። ኣእዛነይ ከኣ ከም ድምፂ ዝብኢ ዝሰምዐት ኣድጊ ኩር ኣበልክዎም። ናይ የማነ ጸጋምና ኲናት ካብ ዝጸንሖ ዝበርትዐ መሰለ። ከባቢ ድፋዕና ግን ግዝያዊ ሰላም ዓሲልዎ ነበረ። ጸላኢ ክወዳደብ ዝሓዝኦ ግዜ ከም ዝኾነ ናይ ቅድሚኡ ተመክሮ ኣሎና። ኣብዛ እዋን ከኣ ኩልና ኣባላት ኣጻብዕትና ኣብ ዋልታ ቃታ ሰኺዕና ክንጽበ ከም ዘለና ኣጸቢቕና ንፈልጦ ሓቂ ነበረ። ካብ ወተሃደራዊ እንተታት ከይወጻእኩ ነቲ ኣተሓሕዛና ብዓይኒ ሕልና ይሰኣልክዎ። ካብ መስመር ኲናት ወገን ሓሊፍና ንውሽጢ ተወጢጥና ነበርና። እዚ ድማ ጸላኢ ዕድል እንተረኺቡ ቆሪጹ ሓደጋ ክወድቀና ትኽእሎ ኣለዎ። እዚ ኩሉ ከይኮነ ግና ተደራቢ ሓይሊ ክመጸና እሞ ነቲ ጃጅዩ ምዝላል ዝሰኣነ ጸላኢ ጸሪግና ንወገንና ናይ ኩሊት ተኹሲ ክንምግብ ሃረር በልኩ። ወዲ እዮብ እናቐልጠፈ ምንቅስቓስ ጸላኢ ከም ዝሰምዐ ነገረና። ካልኣይቲ ብርጌድ ኣሃዱና ንጸላኢ ካብታ ናይ የማንና ኣገዳሲት ጨጓር ታባ እንተልቂቕዎ ንጸላኢ ኣብ ዝባኑ ከም ንሕዘሎ ነገረና። ነቲ ሕሹኽታ ድምፂ ነቲ ዝስማዕ ዝነበረ ናይ የማን ኲናትን ክንጸናጸን ኣብ መንጎና ጸጥታ ሰፈነ። ቁሩብ ጸኒሑ ወዲ እዮብ ካብ ድፋዕ ብርሃነ ንቕድሚት ርእሱ ኣወጣወጠ። ነቲ ጸላምን ሕሹኽታን ከንብቦ ዝደለየ መሰለ። ብርግጽ ከኣ ብዙሕ ጸላምን ኲናትን ዝረኣየ ተጋዳላይ ነበረ። በዚ ቅድሜና ዘሎ ጸላኢ ብዘይ ተደራቢ ሓይሊ ምስ ሰዓርናዮ ነርና። መንፈሱ ምስኡ የሎን። ግን ደሓን ትእዛዝ እንድዩ ክሳብ ኣባላትናን ተደራቢ ሓይሊ ዝመጹናን ዓቕሊ ከድሊ እዩ። ኣጆኹም በለ እሞ ቅርጹ ሰይሩ ናብታ መእዘዚት ቦትኡ ተመልሰ። ዛሕሊ እቲ ምሸት ዕንኩርኩር እናበለ በራእስና ይዓልብ ነበረ። እቲ ናይ ኲናት መንፈስ ግን ንደምና የፍልሖ ነበረ። ድምፂ ሓቢእካ ብጸጸር እናተረዳዳእካ እዩ እቲ ኲናት ዝካየድ ዝነበረ። እንተላይ ባሕሪ ኸኣ እዩ ዝዋግኣና ዝነበረ። ካብ ሓሳበይ ነቒሐ ነቲ ካላሽን ዘይዓጠቐ ሓኪም ሓይልና ብርሃነ ካብቲ ኣብ ኩሹኸይ ጠቕሊለዮ ዝነበርኩ ሓሙሽተ ቦምባታት ገዲፈሉ ውራይ ሓለዋይ ገበርኩ። እንተኾነ እቲ ምዕባለ ዘይረኣናሉ ኲናት ኣብ ሓሳበይ ዕንክሊል ካብ ምባል ኣየዕረፈን። ነቲ ካልኣይቲ ብሬን ክትህልወና ካብ ምህንጣይ ዝተላዕለ ንያሲን ዘጓነፎ ኣብነት እውን ዘከርክዎ። መሬት ዓይኒ ክሕዝ ምስ ጀመረ፣ ንጸላኢ ኣሳጒግና ዓወት ምስ ተጓናጸፍና፣ ካልኣይ መድፍዓጂ ብሬን ያሲን መሓመድ ሸሪጥ ምምላእ ሰልኪዎ ክታኾስ ደለየ። ብሬን ሒዙ እናተታኾሰ፣ ግንባሩ ተሃሪሙ ንቕድሚት ዝተደፍአ ወተሃደር ጸላኢ ስለ ዝረኣየ ድማ ነታ ብሬን ከምጽኣ ሓሰበ። ያሲን ንዓይን ንብርሃንን ነጊሩ፣ ቦምባ ኢድ ዓቲሩ ናብቲ ወተሃደር ቀረበ። ምማቱ ኣረጋጊጹ፣ ናይቲ ሃዋኽ ነታ ብሬን ብቕድሚኣ ኮይኑ በቲ ሻምብቆኣ ሰሓባ። ብሬን ወተሃደር ጸላኢ ኣብቲ ጥሉል መሬት ተሸኺታ ስለ ዝነበረት፣ ኣመልካቲቶ ጻብዕቲ ወተሃደር ጸላኢ ኸኣ ኣብ ዋልታ ቃታ ጸኒሓ ንቓታ ሰሓበቶ። ያሲን ዘይከም ሓሳቡ ንድሕሪት ወደቐ። ካብ ጸላምን ጽንዕቲ ቦታናን ከይንምለስ ቃል ኣቶና። ወዲ እዮብ እውን እቲ ናይ ኲናት ብስለቱ ብዘይተረፍ ኣብ ግብሪ ከውዕሎ ኣኻውሕ እናዘለለ ኣጽንዓና። ብድሕሪኡ ከኣ ከቢረ ጥራሕ እዩ ኢዱ ዝተወግኣና። ምስ ሓኪም ሓይልና ኣሕሾኽሺኸ ድማ ናብታ ጽንዕቲ ዕርደይ ተመለስኩ። ብመታልሕ ርእሰይ ናብቲ እምኒ ምስ ተጸጋዕኩ፣ እቲ ዛሕሊ ንመንፈሰይ ባህታ ፈጠረሉ። ተዓጻፊት ካላሽነይ ኣብቲ ጥሉል መሬት ኣጸጋዕክዋ። እቲ ናይ ተደራቢ ሓይሊ ንጎድኒ ገዲፍና ክሳብ ዝኾነ ዝኸውን ካብታ ቦታ ፈልከት ከም ዘይንብል እዩ ወዲ እዮብ ነጊሩና። ወዲ እዮብ እንታይ እዩ ኣሚኑ? እቲ ተደራቢ ሓይሊ ኸ በቲ ጸላምን ስንጭሩኡን ግድን ክመጸና ድዩ? እናበልኩ ናይቲ ኩነታት ስክፍታ ካብ ርእሰይ ኣይወረደን። ነተን ኣብ ቅድመይ ዝነበራ ክልተ ቦምባ ኢድ ኣብ መንጎ እቲ ኣእማን ድፍዐይ ድልዋት ገበርክወን። ወዲ እዮብ ድምጺ ሰብን ብረትን ሰሚዑ ንኹሉና ኣባላት እናዞረ ሓበረና እሞ ብድሕሬና ቁርጹ ሰይሩ ክጸናጸን ጀመረ። እቲ ድምጺ ኩልና ክንሰምዖ ንኽእል ነበርና። ካብቲ ናይ የማነ ጸጋም ኲናት ንላዕሊ ዝደሀ ዝነበረ ኮይኑ ተሰማዓኒ። ሓይሊ ጸላኢ ካብ ተደረበ ኸኣ ብርቱዕ ኲናት ከም ዝህሉ ናይ ዓውደ ውግእ ተመክሮ ኣሎኒ። ወዲ እዮብ ንኹነታት ጸላኢ ቀልጢፉ የንብቦ ብምንባሩ መረዳድኢ ቃል ዓዲሉና እዩ። እዋይ ሕጂ ተደራቢ ሓይሊ እንተዝመጸና በልኩ ምስ ነብሰይ፣ ንጸላኢ ብዘይ ምላስ ኣውያት ክንቀብሮ እናተመነኹ። ከም ልማድ እቲ ምሸት ጸላኢ ተኹሲ ብሬናትን ሓንቲ ዶሽካን ነቲ ብሓጺር ርሕቀት ዝነበረ ድፋዕና ኣዝነበሉ። ሰለስተ ኣርባዕተ ቦምብ RPG ወሰኸ። ጉልባብ ምዃኑ ተረዲእና ኣባላት ጸጸር ተደረበና። ቦምባ ኢደይ ቀለቤታ ኣቕኒዐ ክድርብያ ተዳለኹ። ሃንደበት ግን ወዲ እዮብ ዓው ኢሉ ቅሉዕ ወተሃደራዊ መልእኽቲ ከመሓላልፍ ሰማዕኩሞ ፈዚዘ ተረፍኩ። እዋ ጸገም የለን ከንቲባ፣ እቲ ናይ ቅድሚት ናባይ ግደፎ። እንቋዕ ብድሕሪት ተጠወኹመን ቅሰን ዝዓርከይ። የማነይ ጽቡቕ ኣሎ ቅሰን፣ መሬት ከይወግሐ ብምባል ኣብ መንጎ ዓው ኢሉ ሰሓቐ። ብትእዛዝ ብሓባር ክንትኩስ እናነገረና ናብታ መእዘዚት ቦትኡ ኸደ። ሰራዊት ጸላኢ ተኹሱ ረጥሪጡ ጣሕሸምሸም በለ። እቲ ድምጺ ተሓዋዊሱኒ ናባና ዝሃጅሙ ዝነበሩ መሲሉኒ ቦምባ ኢድ ደርበኹ። ወዲ እዮብ እናተሃንፈፈ መጸሞ ንጸላኢ ክንሃጅም ምዃንና ነገረና። ምስ ብርሃነ ካብ ድፋዕና ወጻና። እንኮ ብሬንና ብጸጋማይ ሸነኽ ከም ሕሱም ነደረት። ጻዕቂ ቦምባ እናደርበናን እናረሽረሽናን ናብታ ጸላኢ ዝጸንሓ ዓባይ ጎቦ ሓኾርና። ካብታ መዓሙቕ ንዝባን ምውጻና ጥራይ ዘይኮነ፣ ኩሉ ዓለም ኣብ ትሕቲ ቁጽጽርና ዝነበረ መሲሉኒ ሩፍታ ተሰማዓኒ። እቲ ዝገርመኒ ዝነበረ ግን ናይ ወዲ እዮብ ጥበብ ነበረ። ጸላኢ ክሃጅመና ከም ዝተሃንደደ ምስ ፈለጠ፣ ኮነ ኢሉ ንጸላኢ ከሰናኽሎ እዩ ቅሉዕ መልእኽቲ ዘመሓላለፈ። ሰራዊት ጸላኢ ድማ ናይ ወገንና ሰራዊት ብድሕሪኡ ዝተጠውየ መሲልዎ ንድሕሪት ሃደመ። ነቲ በሪኽ ቦታ ተመጢጥና ክንሕዞ እናተዘርጋሕና፣ ተደራቢ ሓይሊ ኣሃዱና መጸ። ንዝያዳ ኲናት ድማ ብሓባር ተዳሎና።